ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸኣ መቐጸልታ ናይቲ ኣብ ዝሓለፈ ዝረኣናዮ ሰለስተ ለሰንስ፣ ለሰን 4 ፋይል ኤንድ ፎልደር ማናጅመንት ኢና ክንርኢ። ምክትታልኩም ንዕድም። እምበኣር ኣብዚ ለሰን 4 እንታይ ክንርኢ ኢና? መጀመርያ understand what files and folders፣ ማለት ፋይልን ፎልደርን እንታይ እዮም ሓፈሻዊ መረዳእታ ንወስድ ኢና። And then create, rename, move and delete files and folders። ከመይ ጌርና ሓድሽ ፋይል ክሬት ንገብር ወይ ንኸፍት፣ ከመይ ጌርና ሓድሽ ሽም ንህቦ ወይ ከዓ ንቕይረሉ፣ ካብን ናብን ከመይ ነንቀሳቕሶ። And then ክንድምስሶ ወይ ከዓ ክንኣልዮ ዝደለና ፋይል ከ እንታይ፣ ብኸመይ ክንኣልዮ ንኽእል ማለት እዩ። ብድሕሪኡ ከዓኒ ፋይል ኤክስቴንሽንስ ወይ ከዓ recognize and understand common file extensions። ፋይል ኤክስቴንሽንስ ከ እንታይ ማለት እዩ? ወይ ከዓ ምስ ፋይልን ምስ ፎልደርን እንታይ ዘተሓሕዝ ኣለዎም ከዓ ክንርኢ ኢና ማለት እዩ። What are files and folders? ሕጂ ፋይል፣ መጀመርያ ፋይል ክንብል ከለና ኣብ ኖርማል ህይወትና ፋይል ብኸመይ ኢና ንፈልጦ? ፋይል ማለት መትሓዚ ሰነዳት ማለት እዩ ብቐሊሉ። ናይ ትምህርቲ ይኹን ናይ ስራሕ ናይ ዝኾነ ጉዳይ ሰነዳት፣ ጽሑፋት ክኾኑ ይኽእሉ፣ ስእልታት ክኾኑ ይኽእሉ፣ ቅብሊት ክኾኑ ይኽእል፣ ኣብ ፋይል እቲና ኢና ንጥቀመሉ። ልክዕ ከምኡ ከዓኒ ኣብ ፋይል ንብሎ ኣብዚ file is a digital document or item that stores information። ያ፣ እዚ ኸዓ ልክዕ ዲጂታል ጥራይ ዝኸውን ዘሎ ወይ ከዓ ኣብ ኮምፒውተር ጥራሕ ክኸውን ኣሎ፣ ክንዲ ኣብ ወረቐት ኣብ ኮምፒውተር ክኸውን ኣሎ ማለት እዩ። ስለዚ ቴክስት ክኸውን ይኽእል፣ ፒክቸርስ፣ ቪዲዮስ፣ ሶፍትዌር፣ ስእሊ ክኸውን ይኽእል፣ ቪዲዮታት ክኸውን ይኽእል፣ ሶፍትዌር ክኸውን ይኽእል፣ ዋላ ጽሑፍ ክኸውን ይኽእል። ዲጂታል ክነቐምጦ ከለና ኣብ ኮምፒውተርና ኸዓ ፋይል ንብሎ ማለት እዩ። ሕጂ it stores information ኢልና ኣብ ዝሓለፈ ክላስ ኣብ ለሰን 3 ኢንፎርሜሽንን ዳታን እንታይ እዩ ፍልልዩ፣ ብኸመይ ክንሕዞ ኣለና ርኢና ነርና። So ንኣብነት ሕጂ ወርድ ዶክሜንት ኣለና ኣብዚ፣ ፒክቸርስ፣ ሶንግስ። ሕጂ ጽሑፍ ተኾይኑ በይኑ፣ ስእልታት፣ ደርፍታት፣ ፊልምታት ኩሉ በበይኑ ይቕመጥ ማለት እዩ። ኣብዚ ሕጂ ሽም ናይቲ ዶክሜንት .docx ኢልና ኣለና። ናይ ፒክቸርስ ተኾይኑ ከዓ .jpeg፣ ናይ ሽም .mp3 ገለ ኢልና ኣለና። እዚ ቀስ ኢልና ክንሪኦ ኢና ኣብቲ ፋይል ኤክስቴንሽን ምስ በጻሕና። ግን ብሓፈሻ ዝኾነ ፋይል ነናቱ መቐመጢ ኣገባብ ከም ዘለዎ እዩ ደርእየና ዘሎ ማለት እዩ። And then folder። ፎልደር ከዓኒ፣ folder is like a digital container that holds one or more files and even other folders። ሕጂ እንታይ ይብለና ኣሎ? ፎልደር ከዓ ልክዕ ከምቲ ነቲ ፋይል ኣብ ሓደ ብዙሕ ማለት ሰነዳት ነቐምጠሉ ዝበልናዮ፣ ብዙሓት ካብ ሓደ ንላዕሊ ማለት ክልተ ወይ ካብኡ ንላዕሊ ፋይላት ነቐምጠሉ ከዓ ፎልደር ይበሃል ማለት እዩ። ንኣብነት ሕጂ ፋይል ናይ ተምሃሮ ፋይል ንበይኑ፣ ናይ ሰራሕተኛታት ንበይኑ ወይ ናይ መምሃራን በይኑ ክትገብሮ ትኽእል ኢኻ። እዚ ኩሉ ሕጂ ነቲ ብምሉእ ፋይል ከዓ ክንዲ በበይኑ ፋሕ ተብሎ ንብምሉእ ከዓ እዚ ናይ ተምሃሮ ኢልካ ንብምሉእ ብሓደ ተቐምጠሉ ከዓ እንታይ ይበሃል? ፎልደር ይበሃል ማለት እዩ። ስለዚ ብኻልእ ኣዘራርባ ፎልደር ከዓ ሓደ ፋይል፣ ካብ ሓደ ንላዕሊ ፋይል ወይ እውን ካልእ ፎልደር ክሕዘልና ዝኽእል ኮንቴይነር ወይ ከዓ ዲጂታል ኮንቴይነር ከዓኒ ፎልደር ንብሎ ማለት እዩ። ሕጂ ንኣብነት እንታይ ክንገብር ኢና? ቅድሚ ናብቲ basic files and folder operations ኢልና ምኻድና፣ ፋይልስ፣ ሕጂ እንታይ እዩ እቲ ፋይል ንብሎ ኣብ ኮምፒውተር? ሕራይ እምበኣር ሕጂ ናብ ዴስክቶፕ መፂና ኣለና። ንኣብነት ሕጂ ኣብ ዴስክቶፕ ነቶም ፋይል እንብሎምን ነቶም ፎልደር እንብሎምን ብቕልል ዝበለ ክንሪኦም ኢና ማለት እዩ። ሕጂ ንኣብነት ቴክስት ክትፅሕፈሉ ትኽእል ፋይል እንታይ እዩ? ቴክስት ዶክሜንት እዩ ወይ ከዓ ማይክሮሶፍት ወርድ እዩ። ለሰ ሕጂ ቴክስት ዶክሜንት ክኸፍት ደለለ ራይት ክሊክ ኢለ ኒው and then ቴክስት ዶክሜንት ብል ማለት እዩ። ሕጂ እዚ ቴክስት ክፅሕፈሉ ዝኽእል ዶክሜንት ማለት እዩ። ንኣብነት ዋላ እንድሕር ከፊተዮ ቴክስት ክፅሕፍ የኽእለኒ ማለት እዩ፣ ዝኾነ ዓይነት ዝደለኽዎ ነገር ማለት እዩ። So ድሕር ቴክስት ክፅሕፍ ሴቭ ክገብሮ ደለየ፣ ነዚ ብሽመይ ኣትየ ሴቭ ክገብሮ። Then anyway እዚ ሕጂ ኦልሬዲ ሓደ ፋይል ኣለኒ ማለት እዩ። ሕጂ ኣብዚ ፋይል እዚ ኣትየ ጽሑፎ ጽሑፍ፣ ስእሊ፣ ቪድዮ ወይ ከዓኒ ሶፍትዌር ንኸቐምጥ ኣይኽእለንን እዩ ማለት እዩ። እቲ ዲዛይን ናቱ ንስእሊ፣ ንጽሑፍ እዩ መፂኡ ማለት እዩ። ንኣብነት ስእሊ ኣለኒ ኣብዚ፣ እዚ ከዓ ስእሊ ዋላ ኣብቲ ናቱ ትሕዝቶ ይነግረካ እዩ። ሕጂ እዚ እንድሕር ከምዚ ጌርና ቴክስት ዶክሜንት ይብለና ኣሎ። ታይፕ እንታይ ናይ እዚ? ቴክስት ዶክሜንት። ስእሊ እንድሕር መፂና ከዓኒ PNG ፋይል ወይ ከዓ ናይቲ እዚ ሕጂ ናይ ስእሊ ምዃኑ እዩ ዝነግረና ዘሎ ማለት እዩ። ሶፍትዌር እንድሕር ደሊና ከዓኒ እዚ ከዓ ሶፍትዌር ማለት እዩ። እዚ ኤዲቲንግ እዩ፣ ናይ ኤዲቲንግ ሶፍትዌር ኮይኑ ከዓ እዚ ከዓ ንባዕሉ ፋይል እዩ ማለት እዩ። ወይ ቪድዮ ድሕር ኣምፂናዮ እዚ ሓደ ከም ፋይል ኢና ንሓስቦ ማለት እዩ። ስለዚ እዚ ሕጂ MP4 ብለና ኣሎ። So እዚኦም ብፋይላት ክንብሎም ንኽእል ማለት እዩ። ነናቶም ታይፕ ከ ኣለዎ ማለት እዩ። እዚ ቴክስት እዩ፣ እዚ ኢሜጅ እዩ፣ እዚ ሶፍትዌር እዩ፣ እዚ ከዓኒ ቪድዮ እዩ ማለት እዩ። ፎልደር ክንብል ከለና ከዓኒ እንታይ ኢና ኢልና ነርና? ፎልደር ከም መግለፂ ካብ ሓደ ንላዕሊ ፋይላትን ካልእ ፎልደራትን ክሕዘልና ዝኽእል ኢልና ነርና ማለት እዩ። ስለዚ let's say ራይት ክሊክ ኢልና ሓድሽ ፎልደር እንድሕር ክሬት ክንገብር ደሊና ኒው ኢልና ኒው ፎልደር ንብሎ ማለት እዩ። ስለዚ እዚ ከዓ ፎልደር እዩ ማለት እዩ። ሕጂ እዚ ፎልደር እንድሕር ከፊትናዮ መጀመርያ ስለ ዝኾነ ወላ ሓንቲ ዶክሜንት የብልናን ማለት እዩ። ስለዚ ሕጂ እንታይ ክንርኢ ደሊና ዘለና፣ እዚ ፋይላት እዮም እዚኦም፣ እዚ ከዓ ፎልደር እዩ። ስለዚ ፎልደር እንታይ ኢና ኢልና፣ ካብ ሓደ ንላዕሊ ፋይል ክሕዘልና ይኽእል እዩ። ሓደ እውን ክሕዝ ይኽእል እዩ ኦፍ ኮርስ፣ ግን እንታይ ማለትና እዩ፣ ብዙሕ ፋይላት ክሕዘልና ዝኽእልን ከምኡ እውን ፎልደር እውን ክሕዘልና ዝኽእል ኢና ኢልና። ንኣብነት ሕጂ ነዚ ንእግሪ መንገድና ነቲ ብዛዕባ ማውዝ ዝተምሃርናዮ ነገራት ኣፕላይ ክንገብሮ ምእንታን ነዚ ሕጂ ኮፒ ጌርና ክንወስዶ ኢና ማለት እዩ። ሕጂ ወይ ራይት ክሊክ ኢልና ኮፒ ኢልና ኣብዚ ኮፒ ንብሎ ማለት እዩ። ሕጂ ኩሉ ግዜ ኮፒ ኣብዚ መፂና ከዓ ኣብቲ ፎልደር ኣቲና ከዓ ራይት ክሊክ ኢልና እንታይ ክንብል ንኽእል፣ ፔስት ክንብሎ ንኽእል ማለት እዩ። ኦኬ፣ ሕጂ እዚ ሕጂ ሓደ ፋይል ሒዝልና ኣሎ ማለት እዩ። ለሰ ሕጂ ነዚ ሚኒማይዝ ክገብሮ እየ መታን እቲ ፍልልይ ክንሪኦ። እንታይ ንገብር ኢና መሲልኩም? ሕጂ ኣብዚ ኣለና እቲ ፎልደር። ሕራይ፣ ሕጂ እቲ ፎልደር ኣብዚ ከፊትና ኣለና ማለት እዩ። ኣብዚ ከዓ እቲ ፋይል ኣለና ማለት እዩ። ሕጂ ንኣብነት እቲ ቴክስት ዶክሜንት ኮፒ ኢልና ናብዚ ወሲድናዮ። ኩሉ ግዜ ሕጂ ብኮፒ ፔስት ወይ ከዓ ካት ፔስት ዝበሃል ኣሎ። ኮፒ ፔስት ክንብል ከለና ኩሉ ግዜ ነዚ ዘሎስ ኮፒ ጥራሕ ጌርና ወይ ከዓ ቅዳሕ ናቱስ ኣብዚ ነቐምጥ ኢና ንብል ዘለና፣ ኣይንድምስሶን። ካት ፔስት እንድሕር ኢልና ከዓኒ ካብዚ ደምሲስክስ ናብዚ ጥራሕ ኣቐምጥለይ ንብል ኣለና ማለት እዩ። ስለዚ ንኩሉ እንዳረኣና ክንከይድ ምእንታን ኣብዚ ፎልደር ንኣብነት ሕጂ ነዚኣ ኮፒ ኢልና ፔስት ጌርና ኣለና። ነዛ ስእሊ ከዓኒ the same ኮፒ፣ ራይት ክሊክ ኢልና ኮፒ ክንብል ንኽእል ኢና፣ ወይ እውን ከም ሾርትካት ኮንትሮል C ማለት እዩ። ኮፒ ክንብል እንድሕር ደሊና፣ ካት ክንብል እንተኾይና ከዓ ኮንትሮል X ክንገብር ኢና። ብዝኾነ ግን ብማውዝ ምእንታን ክንርኢ ራይት ክሊክ ኢልና እንታይ ክንገብር ኢና? ኮፒ ክንብል ኢና። Then ኣብቲ ፎልደር መፂና ከዓ ራይት ክሊክ ኢልና ፔስት ክንብል ኢና ማለት እዩ። ስለዚ እንታይ ይገብር ኣሎ ሕጂ? እቲ ፎልደር ንብሎ ዘለና እዚኣ ማለት እያ። እታ ፎልደር 3 ፋይላት እንዳሓዘትልና ትኸይድ ኣላ ማለት እዩ። ሕጂ ፋይል ጥራሕ ዘይኮነ ንኣብነት ኣብዚ ካልእ ፎልደር ኣለኒ። ነዚ ፎልደር እዚ ሕጂ ንባዕሉ ፎልደር ክሕዝ ይኽእል እዩ ኢልና ኢና። ፎልደር ሲ ወይ ካብ ሓደ ንላዕሊ ፋይላትን ፎልደራትን ክሕዝ ይኽእለልና ኢልና ኢና ነርና። ስለዚ እዚ ከዓኒ ንወስዶ ንኽእል ኢና፣ ራይት ክሊክ ኮፒ ኢልና ወይ ከዓ ካት ኢልና፣ ሕጂ ድራግ ኤንድ ድሮፕ ከዓ ክንገብሮ ንኽእል ኢና ማለት እዩ። ንኣብነት ሕጂ ሰሌክት ገብሮ ራይት ክሊክ ገይረ ዘለኹ ሽዑ ከንቀሳቕሶ ክእል እየ ማለት እዩ ናብ ዝደለኹዎ። ሶ ናብቲ ዝደለኹዎ ፎልደር ወሲደ ከዓ ኣይፈነኹን ክሳብ ሕጂ፣ ደን ምስ ፈነኹ ከዓ ድራግ ገይረዮ ማለት እዩ፣ ድሮፕ ገይረዮ ማለት እዩ። ድራግ ኤንድ ድሮፕ ዝበልናዮ ብዛዕባ ማውዝ ክንርኢ ከለና ከዓ ከምዚ እዩ ማለት እዩ። ስለዚ ካብ ሓደ ንላዕሊ ፋይላትን ፎልደርን ክሕዘልና ክእል ማለት እዩ። ሕጂ ፎልደር ብዙሕ ፋይላትን ብዙሕ ፎልደራትን ክሕዘልና ክእል እዩ ማለት እዩ። ስለዚ ዋላ ንኣብነት ኣብዚ ካልእ ፎልደር ኣለና፣ ንዑ ኣምፂና እንድሕር ድራግ ኤንድ ድሮፕ ጌርናዮ ናብዚ እውን እቲ ፎልደር ክመፅእ ይኽእል እዩ ማለት እዩ። ስለዚ እዚ እቲ ፎልደርና እዩ። ሕጂ እንድሕር ኣቢልናዮ እቶም ፋይላት ኣብዚ ኣለዉ፣ እቲ ፎልደር ከዓ ስቲል ኣብዚ ኣሎ፣ which is እቲ ዝወሰድናዮ ፋይላት ኣብኡ ሴቭ ኮይኖም ኣለዉ ማለት እዩ። ስለዚ እዚ እቲ ብዛዕባ መሰረታዊ ፋይል ኤንድ ፎልደር ፈላሊና ክንሪኦም ዘኽእለና ማለት እዩ። ንኣብነት ከምቲ ዝረኣናዮ እዚ ለሰይ ነዚኣ ሕጂ ክንዲ ኮፒ ካት ገይረ ክወስዶ እየ፣ ራይት ክሊክ ኢለ ካት እንድሕር ኢለ ሕጂ ካብዚ ደምሲስኪ ናብቲ ዝደለኹዎ ውሰድለይ ይብል ኣለኹ ማለት እዩ። ሶ ኣብዚ መፀ ፔስት ምስ በልኩዎ ሕጂ እቲ ፋይል ካብዚ ተደምሲሱ ኣብዚ ጥራሕ ሴቭ ከም ዝኾነ ወይ ከዓ ኣብቲ ፎልደር ጥራሕ ሴቭ ከም ዝኾነልና ኮይኑ ኣሎ ማለት እዩ። ስለዚ ንእግሪ መንገድና እቲ ብዛዕባ ማውዝ ዝረኣናዮ ኣፕላይ ክንገብሮ ኢለ እምበር ቀንዲ እዚ ክንወስዶ ዘለና ኣይዲያ እንታይ እዩ? ፋይል ዝበሃል እንታይ እዩ? ፎልደር ዝበሃል ከ እንታይ እዩ? ስለዚ ፋይል ብገዛእ ነብሱ ነናቱ ታይፕ ሒዙ ዝመፅእ ኮይኑ ድማ ንኣብነት ናይ ፅሑፍ ድዩ፣ ናይ ስእሊ፣ ናይ ቪድዮ፣ ናይ ሶፍትዌር ማለት እዩ። ነናቱ ፎልደር ክኸውን ከሎ ከዓ ካብ ሓደ ንላዕሊ ፋይላትን ከምኡ ፎልደራትን ክሕዘልና ዝኽእል ማለት እዩ። ስቲል ግን ኩሉ ነናቱ ኮንቴይነር፣ ከም ኮንቴይነር ወይ ከዓ ዲጂታል ዶኩሜንት እዩ ማለት እዩ። ሶ እዚ እንድሕር ርኢና ቤዚክ ፋይል ኤንድ ፎልደር ኦፕሬሽንስ ክንርኢ ኢና ማለት እዩ። ሕጂ ኣብዚ እንታይ እዩ ኦፕሬሽንስ ክንብል ከለና ንጥፈታት ማለትና እዩ። ኣብ ፋይልን ፎልደርን ክንገብሮም እንኽእል ንጥፈታት ማለት እዩ። ብቐሊሉስ ከመይ ጌርና ክሬት ንገብሮም፣ ከመይ ጌርና ሽም ንህቦም ወይ ንቕይረሎም፣ ወይ እውን ከመይ ጌርና ካብን ናብን ነንቀሳቕሶም ወይ ከዓ ክንኣልዮም ተደሊና እውን ከመይ ጌርና ንኣልዮም ማለት እዩ። ስለዚ መጀመርያ እንታይ ክገብር እየ? ኣብዚ ሓድሽ ፋይል ክኸፍት እየ። እንታይ ይብለና ኣሎ ሕጂ? Create a file folder, right click on the desktop or inside a folder, click new ይብለና ኣሎ። ኩሉ ግዜ ፋይል ወይ ከዓ ፎልደር ክሬት ክንገብር ተኮይንና ኣብ ኮምፒውተር፣ ዋላ ኣብ ውሽጢ ፎልደር ይኹን ዋላ ኣብ ኖርማል ኣብ ስክሪን ራይት ክሊክ ብምግባር እንታይ ኢና ንገብር? ኒው ኢና ንኸይድ። ሽዑ ኒው ኢልና እንድሕር እቲ ቴክስት ዶክመንት ክሬት ንገብር ዘለና ቴክስት ዶክመንት ንብላ። ሕጂ ኩሉ ግዜ ከምቲ ድበልናዮ ኒው ቴክስት ዶክመንት ኢሉ ይድህበካ። ድሕሪ ፎልደር ኮይኑ ካ the same right click ኢለ ኒው ኢለ እንታይ ይብል ማለት እዩ? ፎልደር ብሎ። ኣብዚ እውን ኒው ፎልደር 2 ኢሉ ኣሎ። ኦልሬዲ ኒው ፎልደር 1 ስለ ዘለኒ ማለት እዩ። ኣብዚ ንሕለ፣ ስለዚ ክሬት ክንገብር ተለና ሲምፕሊ ከምዚ ጌርና ክሬት ክንገብሮ ንኽእል ማለት እዩ። ለሰይ ሕጂ ካልእ ፎልደር ኣብዚ ከፍት እየ፣ ምክንያቱ ነቲ ንገብሮ ኦፕሬሽን ክጥዕመና መጠን ራይት ክሊክ ኢለ ኒው ፎልደር ኢለ ኣለኹ። ኣብዚ ከዓ ካልእ ፎልደር ኣለኒ ማለት እዩ። ስለዚ ራይት ክሊክ ኢልካ ሲምፕሊ ኒው ኢልካ ኢኻ ነቲ ቴክስት ዲኻ ክሬት ክትገብር ዲኻ ፎልደር ክሬት ትገብሮ ማለት እዩ። ብድሕሪ እዚ ለሰይ ካልእ ፋይላት ንምፅእ፣ እዚ ፋይል እዩ፣ እዚ እውን ከምኡ ፋይል እዩ ማለት እዩ። ሕጂ እንድሕር ብኸመይ ክሬት ንገብር ርኢና ኣለና። ብድሕሪኡ ከመይ ጌርና ሪኔም ንገብር ወይ ከዓ ከመይ ጌርና ሓድሽ ሽም ንህቦ ማለት እዩ። ንኣብነት ነዚ ኣብዚ ፋይል ኣለውኒ፣ ኣብዚ ከዓ ፎልደራት ኣለውኒ። ሕጂ እንታይ ኢና ክንርኢ? ሪኔም ክንርኢ ኢና ማለት እዩ። ራይት ክሊክ the file or folder, click rename ኢልና ኣሎ። ስለዚ ራይት ክሊክ ኢልና እንታይ ክንገብር ኢና? ሪኔም ክንብል ኢና ማለት እዩ። ስለዚ ሽዑ እንታይ ክበና? ኦፕሽን ክበና እዩ ማለት እዩ። ሕጂ ነዚ እንታይ ኢና ክንብሎ? ንደለናዮ ሽም ክንቅይሮ ንኽእል ማለት እዩ። ስለዚ ለሰይ ኣሳይመንት ኢለ ኣለኹ። ሶ ኣብዚ ንሕለ እቲ ፋይል። ብድሕሪኡ ዋላ ፎልደር ከዓ the same ማለት እዩ። ድሕሪ እዚ ክልቲኡ ፎልደር እንታይ ድብል ዘሎ? ኒው ፎልደር 2፣ ኒው ፎልደር 3 ድብል ዘሎ። ሶ ነዚ ክቅይሮ ተደልየ ራይት ክሊክ ኢለ ሪኔም ብሎ። ብድሕሪኡ ለሰይ ሄሎ ማለት እዩ። ሶ እዚ ከዓ እቲ ፎልደር ማለት እዩ። ስለዚ ከምዚ ገይረ ከዓ ሽም ፋይል ይኹን ፎልደር ክቅይር ይኽእል ማለት እዩ። ሕጂ እዚ ምናልባት ኣብቲ ንሕና ክሬት ዝገበርናዮ ጥራሕ ኣይኮነን። ንዝኾነ ዋላ ነዚ ሕጂ ኣነ ይሃብኩዎ እቲ ሶፍትዌር ስለ ዝኾነ ግን ፋይል እዩ። ድሕር ሽም ክቅይሮ ደልየ ሲምፕሊ ከምኡ ገይረ ዝደለኽዎ ሽም ክህቦ ክእል እየ ማለት እዩ። ዋላ ከም ዘለዎ ዋዋ ክብል ይኽእል እየ ማለት እዩ። ስለዚ ኩሉ ግዜ ራይት ክሊክ ኢልና ሪኔም ክንብል ከለና ሓድሽ ሽም ክንቅይር ንኽእል ማለት እዩ። ብድሕሪ እዚ ቀፂልና ንሪኦ ከመይ ጌርና ሓደ ፋይል ካብ ሓደ ፋይል ወይ ከዓ ፎልደር ናብ ፎልደር ነንቀሳቕሶ እዩ ማለት እዩ። ስለዚ ኣብዚ ኣለና እዚ ሕጂ ፋይል ኩሉ ብዙሕ ፋይል ሃልይካ ኩሉ ከምዚ ጌርካ ተቐምጦ ኣይትኽእልን ኢኻ። ንዕኡ ምስ ዝመሳሰል ፎልደር ክተቐምጦ ኢኻ ትደሊ ማለት እዩ። ስለዚ ከምቲ ቅድም ኢልና ድበልናዮ ብዝተፈላለየ መንገዲ ፋይል ናብ ፎልደር ክነቐምጦ ንኽእል ኢና ወይ ከዓ ፎልደር ናብ ፎልደር ክነቐምጦ ንኽእል ኢና ማለት እዩ። ስለዚ ሓደ እንታይ ኣለና? ድራግ ኤንድ ድሮፕ ኢልና ዝረኣናዮ ኣሎ። ድራግ ኤንድ ብምግባር ሒዘ ኣለኹ ነታ ማውዝ ማለት እዩ። ደን ናብቲ ዝደለኻዮ ፎልደር ከድካ ድሮፕ ትገብሮ ማለት እዩ። ስለዚ ኣብዚ መፂለይ ኣሎ ወይ ከዓ ኣብዚ መፂለይ ኣሎ ማለት እዩ። ሶ እንተ ኦፕን ገይረ ሕጂ ኣብዚ ኣለኒ እቲ ሶፍትዌር ማለት እዩ ኦልሬዲ። ኦኬ፣ ሕጂ ከምኡ ኣለና። ካልኣይ ለሰይ እንታይ ንገብር? ኮፒ ንብል ማለት እዩ። ኮፒ ኢልና ኣብቲ ዝደለናዮ ፎልደር ከድና ከዓ ራይት ክሊክ ኢልና እንታይ ክንገብር ንኽእል ማለት እዩ? ፔስት ንብል ማለት እዩ። ደን ኣብኡ መፃና። ሕጂ ኩሉ ግዜ ኮፒ ኤንድ ፔስትን ካት ፔስትን ፍልልዩ ክንሪኦ ንፈልጦ ኣለና። ሕጂ ኮፒ ጥራይ ኢልዮ። ስለዚ ኣብዚ ዘለኒ ናቱ ኮፒ ከዓ ኣብቲ ፎልደር ደለኹ ኣቐሚጠ እየ ማለት እዩ። ዋላ ኣብዚ ካልእ እንድሕር ከቐምጥ ደልየ እውን ሲምፕሊ እንታይ ክገብር እየ? ኣብዚ ዘሎ እዚ ፋይል ነቲ ዝደለኽዎ ራይት ክሊክ ኢለ ኮፒ ኢለ ኣለኹ። ደን ኣብቲ ዝደለኽዎ ከይደ ከዓ ፔስት ክብሎ እየ ማለት እዩ። ራይት ክሊክ ኢለ፣ ሶሪ፣ ሕጂ ኦልሬዲ ራይት ክሊክ ኢለ ፔስት ኣለኒ፣ ግዜ ፔስት ብሎ ማለት እዩ። ስለዚ እዛ ፋይል እዚኣ ሕጂ ኣብ ዝደለኽዎ ብዙሕ የቐምጣ ኣለኹ ማለት እዩ። ካት እንታይ ክብል ኮይነ ግን ካብቲ ዘላቶ ቦታ ወይ ሶርስ ኢና ንብሎ ናብቲ ዴስቲኔሽን ወይ ከዓ ናብቲ ፈዶ ዘለዋ ናብያ ትሰግር ጠቕላላ ማለት እዩ። ልክዕ ንኣብነት ሕጂ ነዚኣ ሰሌክት ገይረ ኣለኹ። ራይት ክሊክ ኢለ ኣብ ክንዲ ኮፒ ካት እንድሕር ኢለያ ካብዚ ደምሲስኪ ናብቲ ዝደለኽዎ ፎልደር ውሰድለይ ይብል ኣለኹ ማለት እዩ። ለሰይ ናብዚ እንድሕር ከምፃ ኮይኑ ራይት ክሊክ ኢለ እንታይ ገይረ ኣለኹ? ፔስት ኢለ ኣለኹ። ስለዚ ካብቲ ዴስክቶፕ ተኣልያ ናብቲ ዝደለኽዎ ፎልደር ትኸደለይ ማለት እዩ። ስለዚ ኮፒ ፔስት ኣለና፣ ካት ፔስት ኣለና ማለት እዩ። ድራግ ኤንድ ድሮፕ ከዓ ከምቲ ዝበልናዮ ሓደ መንገዲ ነቲ ፋይልና ይኹን ነቲ ፎልደርና ነንቀሳቕሰሉ ማለት እዩ። ሕጂ ሓደ ዘሎ ካልኣይ ሕጂ ፎልደር ኣብዚ ኣለና። ንኣብነት ኣብዛ ፋይል እዚኣ ኢና ዘለና። ስለዚ ነቲ ፎልደር እውን ድሕር ደሊናዮ ለሰ ሕጂ ድራግ ገይረ ሲምፕል ናብቲ ፋይል ክወስዶ ክእል እየ። ወይ ከዓ ናብታ ልዕሊ ፎልደር ከምዚ ገይረ ብምውሳድ ናብኡ ክሰዳ ክእል እየ ማለት እዩ። ስለዚ ሲምፕሊ እታ ፎልደር ናብኡ ትመፀለይ ማለት እዩ። ሕጂ ኦልሬዲ እታ ፎልደር እውን ኣብታ ሓንቲ ፎልደር ኣትያ ማለት እዩ። ስለዚ ኩለን እተን ዝደለኽወን ኣብ ሓደ ፎልደር ተቐሚጠን ኣለዋ ማለት እዩ። ስለዚ እዚኣ ኮፒ ስለ ዝገበርኳ ጥራሕ ናብኡ ደይከደት። እንተ ደኣ ራይት ድራግ ገይረ ወሲደያ ንኣብነት ኦልሬዲ እንታይ ኢላትኒ፣ ሶሪ፣ ኣብኡ ሎሞ ሪፕሌስ ክትገብሮ ትደሊ ኢኻ ኢላትኒ። ከምዚ ዓይነት ነገር ክመፀና ከሎ ሓደ ዓይነት ሽም ኣለካ እሞ ኣብ ልዕሊኡ ዲኻ ክትሰርሖ ትደሊ ዋላስ ክትሰግሮ ኢኻ ትደሊ ማለት እዩ። ሶ ሪፕሌስ ተኢለ ሕጂ ነቲ ዝፀንሐ ደምሲሳ ኣብ ልዕሊኡ ኮይና ኣላ ማለት እዩ። ስለዚ ብከምዚ ከዓ ከነንቀሳቕሶ ወይ ከዓ ሙቭ ክንገብሮ ንኽእል ማለት እዩ። ሕጂ ብድሕሪ እዚ ንሪኦ ካብቲ ኦፕሬሽንስ እንብሎ እንታይ እዩ? ምድምሳስ ማለት እዩ። ወይ ከዓ ዘይደለናዮ ፋይል ከመይ ጌርና ንድምስስ፣ ከመይ ጌርና ንኣሊ ማለት እዩ። ኣብዚ ፋይል ኣለና፣ ለሰይ ኣለና፣ እዚ ከዓ ፎልደር ኣለና ማለት እዩ። ብዓብዩ እዚ ክንሰርሓሉ ዝፀንሐ። ሶ ክንምስ ተደሊና እውን ልክዕ እሱ እዩ። ሕጂ እቲ ማውዝ ኢልና ክንርኢ ከለና ማውዝ ክልተ ክሊክ ወይ ከዓ ሌፍት ኤንድ ራይት ክሊክ ኣለና ኢልና ክንዛረብ ከለና እቲ ሌፍት ከም ኣክሽን መውሰዲ፣ እቲ ራይት ከዓ ካልእ ኦፕሽን ወይ ከዓ ምርጫታት መውሃቢ ኢልና ኢና ነርና። ሕጂ ነዚ ሰሌክት ገይረ ኣነ ራይት ክሊክ ክብል ከለኹ ምርጫታት ይህበኒ ኣሎ ማለት እዩ። ክድምስሶ፣ ከስግሮ፣ ክኸፍቶ፣ ዋትኤቨር እንታይ የድሊ ኣለኹ እዩ ድሓተን ዘሎ። ስለዚ ክድምስስ እንድሕር ደልየ ኣብ ፋይል ራይት ክሊክ ኢለ እንታይ ይገብር? ደሊት ትብል ማለት እዩ። ሲምፕሊ እዚ ሓደ መንገዲ ኣለኒ። ደሊት ተኢልዮ ፋይል ይኹን ፎልደር ክድምሰሰለ ይኽእል እዩ ከሎ ማለት እዩ። ወይ ከዓ ሰሌክት ገይረ ኣለኹ ካብ ኪቦርድ ከዓ ደሊት ኢለ እውን ርግፀኛ ዲኻ ክድምስሶ ኢላ ክትሓተኒ ትኽእል እያ፣ የስ ብሎ፣ ደን ይኸደለይ ማለት እዩ። ስለዚ ብከምዚ መንገዲ ከዓ እቶም ኦፕሬሽንስ ወይ ከዓ እቶም ክንገብሮም ንኽእል ንጥፈታት ኣለውና ማለት እዩ። ሓራይ እምበኣር ኣብ መወዳእታ ኣንደርስታንዲንግ ፋይል ኤክስቴንሽንስ ክንርኢ ኢና። ፋይል ኤክስቴንሽን ከ እንታይ ማለት እዩ? The letters at the end of a file name after the dot that shows what type of file it is. ሕጂ እንታይ ዓይነት ፋይል እዩ እቲ ዝነግረና ከዓ እቲ ፋይል ኤክስቴንሽን ይበሃል ማለት እዩ። ሕጂ ኩሉ ግዜ ንሓደ ፋይል ሴቭ ክንገብሮ ከለና ወይ ከዓ ሽም ክንህቦም ከለና እንታይ ዓይነት ፋይል ምዃኑ ይፈላለዩ ማለት እዩ። ስለዚ እዚኦም ንኣብነት ኣቐዲምና ዝረኣናዮም እዚኦም ሕጂ ሰለስቲኦም ዝተፈላለዩ ዓይነት ፋይላት እዮም። ንኣብነት እዚ ቴክስት ዶኩሜንት እዩ። ኣብ ቴክስት ዶኩሜንት ፋይል ንዑ ድመሳሰል ኣብ ኤክስቴንሽን ከዓ ሴቭ ክኸውን ኣለዎ። እዚ ናይ ስእሊ እዩ። ልክዕ ሕጂ እዚ ንኣብነት ነግረና ኣሎ፣ ኣይተም ታይፕ ኢሉ ንባዕሉ PNG ፋይል ኢልና ኣሎ ማለት እዩ። እዚ ከዓ ናይ ቪድዮ እዩ። ኣብቲ ቪድዮ ከዓ ምስኡ ዝተሓሓዝ ፋይል ኔም ክወሃቦ ክኽእል ኣለዎ ማለት እዩ። ሕጂ ንኣብነት እንታይ ንገብር ንኽእል? ሕጂ ንኣብነት ናብ ጉግል ከይድና ድሕር ፌስቡክ ኢልና ሰርች ኢልና፣ ለሰይ መጀመርያ ዝመፃና ሕጂ እዚ ፌስቡክ ናይ ፌስቡክ ዌብሳይት እዩ ማለት እዩ። ለሰይ ነዚ እንድሕር ሴቭ ክንገብሮ ደሊና ራይት ክሊክ ኢልና ሴቭ ደ ሊንክ ከዓ እዚ ኢልና፣ ኦኬ። እንታይ መፃና ሕጂ ኣብዚ ሴቭ ኣስ ታይፕ ኣለና ኣሎ። እንታይ ዓይነት ታይፕ እዩ? ወይ ከዓ እቲ ፋይል ታይፕ ሲ እንታይ እዩ? እዚ እቲ ሽም እዩ፣ ብዘለና ክንገብሮ ንኽእል ኢና። እዚ ግን እቲ እንታይ ዓይነት ታይፕ እዩ? HTML ዶኩሜንት ኣለና ኣሎ ሕጂ። ሕጂ ንኣብነት እዚ ዌብሳይት ስለ ዝኾነ HTML ኢልና ኣሎ ማለት እዩ። HTML ሃይፐርቴክስት ማርክኣፕ ላንጉጅ ማለት እዩ። ዌብሳይት ንምስራሕ ንጥቀመሉ ዓይነት ናይ ፕሮግራሚንግ ላንጉጅ እዩ። እሱ ከምኡ ስለ ዝኾነ ሕጂ እንታይ ኢልና፣ እቲ ታይፕ ናቱ HTML ዶኩሜንት ኢልና። ብኣንጻሩ ኢሜጅ ኣቲና ነቲ ፌስቡክ ለሰይ ንሓንቲ ነዚ ንኣብነት ሴቭ ክንገብር ድሕር ኢልና ደሊና እሞ ከም ስእሊ ሴቭ ዲ ኢሜጅ ኣዝ እንድሕር ኢልናዮ እንታይ ይብለና ኣሎ? ሴቭ ኣስ ታይፕ። እቲ ታይፕ ዝህበና እንታይ እዩ? PNG ኢሜጅ እዩ ማለት እዩ። ሕጂ እዚ እንታይ ይነግረና ኣሎ ማለት እዩ? እቲ ፋይል ታይፕ ናቱ እንታይ ይነግረና ኣሎ ማለት። ስለዚ ፋይል ታይፕ ዝፈላለ እንድሕር ኮይኑ ነፍሲ ወከፍ ፋይል ከዓ ነናቱ ዝኾነ ኤክስቴንሽን ኣለዎ ማለት እዩ። ስለዚ ወርድ ዶኩሜንት ሓደ ፋይል ታይፕ እዩ። ናቱ ኤክስቴንሽን ከዓ .docx ማለት እዩ። እዚ ናይ ቴክስት ዶኩሜንት ኢና ማለት እዩ። ሕጂ ንፅሑፍ ዘድሊ እሞ ከዓ ወርድ ዶኩሜንት ምስ ዝኸውን ናይ ማይክሮሶፍት ወርድ .docx ንብሎ ማለት እዩ። ቴክስት ፋይል እንድሕር ኮይኑ .txt፣ ኢሜጅ ተኮይኑ JPG ወይ ከምዚ ክንሪኦ ፀኒሕና PNG፣ ኣውዲዮ እንድሕር ኮይኑ ወይ ከዓ ናይ ሙዚቃ ተኮይኑ ከዓ .mp3፣ ቪድዮ ተኮይኑ .mp4፣ PDF ከዓ .pdf ብለና ኣሎ። እዚ ሕጂ ፖርታብል ዶኩሜንት ፎርማት ማለት እዩ። ስለዚ ከዓኒ ብከምዚ ክንርድኦ ኣለና። እንታይ እዩ ሕጂ ኩሉ ግዜ ዝኾነ ዓይነት እዚኦም ከም ኣብነት ደምፃናዮም እዮም። ዝኾነ ዓይነት ፋይል ናቱ ፋይል ኤክስቴንሽን ኣለዎ። እቲ ፋይል ኤክስቴንሽን ከዓ እንታይ ዓይነት ታይፕ ምዃኑ ዝነግር እዩ ማለት እዩ። ንኣብነት ንሓደ ስእሊ ኣብ ቴክስት ፋይል ማለት .txt ኢልና ሴቭ ክንገብሮ ኣይንኽእልን ኢና። ምክንያቱ እታ ኮምፒውተር ከም ፅሑፍ እያ ክትፈልጦ፣ ከም ዶኩሜንት እያ ክትፈልጦ ማለት እዩ፣ ከም ቴክስት እያ ክትፈልጦ ማለት እዩ። ወይ ከዓ ንሓደ ስእሊ ከም ቪድዮ ጌርና ክነቐምጦ ንኽእል ኢና። እንድሕር ብከምኡ ክነቐምጦ ደሊና ከዓ እንታይ እያ ክትፈልጦ እሳ? ከም ስእሊ እምበር ከም ቪድዮ ክትፈልጦ ይትኽእል ኢና ማለት እዩ። ዛትስ ዋይ ሕጂ እቲ ፋይል ታይፕ ናትና እንታይ ምዃኑ ክንፈልጦ ክንክእል ኣለና። ብኡ መንገዲ ከዓ እቲ ንኣብነት ሕጂ ንሓደ ካብዚ ዓይነት ፋይል ሳፖርት ዘይገብር ወይ ከዓ ብከምኡ ዓይነት ፋይል ዘይሰርሕ ዓይነት ሶፍትዌር ወይ ኣፕሊኬሽን ከፊትና እንተለና እሞ ብከምኡ ክንከፍቶ እንድሕር ደሊና፣ ንኣብነት ሲ ለሰይ ንበሎ MP4 ክሰርሓልና ዘይክእል ሜድያ ወይ ፕሌየር ሒዝና MP4 ቪድዮ ክንርኢ ኣይንኽእልን ኣብ ላፕቶፕ ኹን ኣብ ዝኾነ ማለት እዩ። ምክንያቱ እቲ ሶፍትዌር ነቲ ፕሌየር እቲ ክፃወቶ ዝኽእል ክኸውን ኣለዎ ማለት እዩ። ስለዚ ብኡ መንገዲ እዩ ዘለልዮ ኢና ንብል ዘለና ማለት እዩ። እዚ ከዓ እቲ ብዛዕባ ፋይል ኤክስቴንሽን ክንፈልጦ ዘድልየና እዩ ማለት እዩ። ስለዚ ሕራይ እምበኣር ዝኸበርኩም ተኸታተልቲ መደባትና ንሎሚ ዝበልናዮ ብዛዕባ ፋይል ኤንድ ፎልደር ማናጅመንት ኣብዚ ክንውድእ ኢና። ኣብ መደባትና ንዝህልወኩም ርእይቶ ኾነ ነቐፌታ ከም ልሙድ ብኢንቦክስ ወይ ከዓ ኣብ ኮመንት ሴክሽን ክትገድፉልና ንላቦ። ስለ ምክትታልኩም ኣዚና ነመስግን። ንመደባትና እንተፈቲኹም ከዓ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ብሩኽ ምሸት።